እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ ምርምርን መጽናዕትን ዝተመርኮሰ ስነ ጥበባዊ ፍርያት ኣብ ሕብረተሰብ እንታይ ግደን ኣበርክቶን ክህልዎ ይኽእል ንዝብል ሕቶ ክምልስ እዩ። ኣብዚ ኣብ ስቱድዮና ድማ ኣዝዩ ግዱስ ዝኾነ ዜጋ ቀሪቡ ኣሎ። ዝተፈላለዩ ምርምራዊ ሓበሬታታት ናብ ህዝቢ ዘቕርብ፣ ንዝተፈላለዩን ዘይተዳህሰሱን ኣርእስታት ፈቲሹ ዘቃልሕ፣ ልዕሊ ኩሉ ድማ ንስነ ጥበብን ስነ ጥበበኛታትን ኤርትራ ዝያዳ ናብ ህዝቢ ዓለም ንምፍላጥ ዓብዪ ኣበርክቶ ዝገብሩ ዘለዉ ስነ ጥበበኛ እዩ። ኢሳያስ ተስፋማርያም እዩ ዝበሃል። ኢሳያስ ተስፋማርያም ኣብ ሕቡራት መንግስታት ኣሜሪካ ኣብቲ ናይ ሕብረተሰብ ኤርትራ ጥራሕ ከይተሓጽረ ናይ ገዛእ ርእሱ ሓንቲ መርበብ ሓበሬታ እውን ዘላቶ እያ። 11 ዓመት ዝገበረት ከመይ ኔት ትብል። ኣብዛ መርበብ ሓበሬታ እዚኣ ኣብ ዳያስፖራ ዝካየድ ኣብ ባህሊ፣ ታሪኽ፣ ከምኡ ድማ ዝተፈላለዩ ጸሓፍቲ ዝእንግደላ ትሕዝቶ ተቕርብ ዘላ እያ። እዚ ድማ ነቶም ዝመራመሩን ኣብቲ ታሪኽ ተገዲሶም ንስነ ጥበብ ክፍትሹ ንዝደለዩ ዓብዪ ምንጪ ሓበሬታ ኮይኑ ዝርከብ ዘሎ እዩ። ብዘይካዚ ኣብ ዝተፈላለዩ ኣጋጣሚታት ብዛዕባ ሲኖማቶግራፊ ኣብ ውሽጢ ሃገር መጺኡ እውን ተመክሮኡ ዘካፈለን ዝመሃረን ዘሰልጠነን ግዱስ ዜጋ እዩ። ከምኡ ብተዛማዲ ንኣሜሪካውያን ይኹኑ ካልኦት ዜጋታት መሓዙት ኤርትራ እንታይ ኣበርክቶ ነይርዎም፣ እንታይ ዝምድና ነይርዎም፣ ብዘይካዚ ድማ ብምውህሃድ ዝተፈላለየ ኣበርክቶ ዝገበረ እዩ እሞ ምክትታልኩም ዕድም ኢሳያስ ኣዝየ የመስግነካ። ከም ዝፍለጥ ምናልባት ቅድሚ ዝዕላል ምጅማርና እውን ክንዛረበሉ ከም ዝጸናሕና ኣብ ስነ ጥበብ ብሓፈሻ፣ ኣብ ታሪኽን ባህልን ከኣ ብፍላይ፣ ኣብ ስነ ቅርሲ እውን ከምኡ፣ ኣብ ስፖርት፣ ኣብ ኩሉ ኣዚኻ ግዱስ ኢኻ። ኣብ ናህና ኣተኩር ኣቢለ እንተ ደኣ ክርኢ ኮይነ ግን፣ ኣገዳስነት ስነ ጥበብ ኣብ ሕብረተሰብ እንታይ እዩ? ስለምንታይ እዩ ስነ ጥበብ ኣገዳሲ ዝኸውን? ኣዋ፣ ገጂፍ ኣርእስቲ እንድዩ። ስነ ጥበብ ንሓደ ሕብረተሰብ ናቱ ምርኣይ መስትያት ማለት እዩ። ማለት ሲ ኣበይ ነይሩ፣ ኣበይ ከይድ ኣሎ ዝሕብር ማለት እዩ። ምስቲ ኩነታት ኩሉ ግዜ ዓለም ይቀያየር እንድዩ። እቲ ባህሊ እውን ተቀያየር እዩ ማለት እዩ። ከምዚ ስታቲክ ኣይኮነን ዝብልዎ ማለት እዩ። እወ፣ ደው ዝብል ኣይኮነን፣ ይቀያየር እዩ ምስቲ ኩነታት ዝቀያየር ስለ ዝኾነ። ግን ኩሉ ግዜ ናትካ ኣበይ ነይርና ዝብል መጽናዕቲ ትገብር ማለት እዩ። ማለት ሲ ደርፊ ክኸውን ይኽእል እዩ፣ ኣብ ምስላታት ክኸውን ይኽእል እዩ፣ ኣብ ስነ ጽሑፍ ክኸውን ይኽእል እዩ፣ ኣብ ብዝኾነ ነገር ክኸውን ይኽእል እዩ። ሕጂ ካብኡ ናብቲ ዝመጽእ ወለዶ፣ ምኽንያቱ ሓደ ወለዶ ከመይ ገይሩ ነቲ ካልእ ወለዶ የርክብ ማለት እዩ፣ ትርስቲ። ሕጂ እቲ ባህሊ ካብቲ ሓደ ማለት እዩ። ባህልኻ ካብቲ ሓደ ሓይልታት ዘለዎ፣ እቲ ዝተፈላለየ ከምቲ መጽናዕቲ ዝገበሮ ናይ ግድን ብኸምኡ ክንከይድ ማለት ዘይኮነ፣ ሃርድ ፓወር ዝብልዎ ኣሎ። እቲ እሱ ናይ ወተሃደራዊ ሓይሊ ማለት እዩ። ሕጂ እሱ ሓይልኻ ተብለሉ ማለት እዩ። ምስኡ ዝኸይድ ከኣ እቲ ሶፍት ፓወር ንብሎ፣ እቲ ባህሊ፣ ሙዚቃ፣ ደርፊ። ባህሊ ክንብል ከለና ሲ ምስኡ ኣብቲ ውሽጥስ ብዙሕ ነገራት ኣሎ። እወ። ሕጂ ከምኡ ጌርና ንሪኦ። ክልቲኡ እንድሕር ብሚዛን ወሲድካዮ እዩ እቲ ረቂቕ ፓወር ዝበሃል፣ እቲ ስማርት ፓወር ዝበሃል። ሕጂ ባላንስ ክኾን ክእል ኣሎ። ሕጂ ክልቲኡ እንድሕር ተረዳዲኡ እዩ እቲ ረቂቕ ሓይሊ ንዝኾነ ሕብረተሰብ፣ ንኣኻ ድዩ ንኻልእ ድዩ፣ መሳጥን ኣገዳስን ዝገብሮ ማለት እዩ። ስለዚ እቲ ሓደ ነቲ ሓደ እንድሕር ስሒብዎ፣ እቲ ሓይሉ ጎድል። ስለዚ እቲ በቲ ናተይ ርእይቶ ማለት እዩ፣ እቲ ናህና ናይ ባህሊ ሓይሊ ከምቲ ዝግብኦ ከም ስትራተጂ ኣውፂናስ ኣይንጥቀመሉን ኢና ዘለና። ከም ዘሎ ቦትኡ ኣሎ። ድሓር ከኣ ምናልባሽ ድሓር ንመጻሉ ንኸውን። ንሕና ኣብቲ ከባቢ ዘለናዮ ሲ፣ ከም በዓል ዶክተር ጸጋይ መድህን ዝብልዎ፣ ታሪኽ ናይ ወዲ ሰብ ካብ ዝጅምር ሲ፣ ስለዚ ምስኡ ተሓዘ ታሪኽ ናህና ምስኡ ብሓደ ዝኸደ እዩ። በቲ እንግሊሽ እንታይ ይብሎ፣ "Eritrean history is as old as humanity" ይብሎ ማለት እዩ። ስለዚ እቲ ሓቂ ማለት እዩ፣ እቲ ዘርእየና ቅርስታት ገለገለ ንዑ ዝድግፍ ማለት እዩ፣ ብሳይንስን ብገለን ዝተመርኮሰ ስለ ዝኾነ፣ እዚ ሲ ከመይ ጌርና ኢና ክንጥቀመሉ ንኽእል? ውሑዳት ዓድታት እዮም ከምኡ ዘለዉ። ምስ ባህሊ ክንተኣሳሰር እንተ ደኣ ኮይና፣ ሕጂ ኣዝዩ ኣገዳሲ ኣርእስቲ እዩ ባህሊ። ምኽንያቱ ዓለም ባህሊ ናብ ዘይብሉ ካልእ ባህሊ እዩ ዝኣቱ ዘሎ እዩ ዝብል። እቲ ዝጸንሐ ናብ ኣዝዩ ንውልቅኻ፣ ውልቅኻ ብውልቅኻ እውን ነብስኻ ትጸልእ፣ ምናልባት ከተንብቦን ክትርድኦን ኣሸጋሪ እዩ። ዝዋሕዚ ሓበሬታ ከዓ ይቕልጥፍ፣ ዳርጋ ትውሕጅ እውን ዳርጋ ደው ልብል ኣይኮነን። ማዕረ ማዕሪኡ ግን ህላዊ ሕብረተሰብ ሞራል ንክህሉ እንተኮይኑ ኣገዳስነት ናይ ባህሊ ኣብ ምልክት ሕቶ ይኣቱን እዩ። ብፍላይ ከም ሕብረተሰብ ኤርትራ፣ እቲ ድንግል ባህሊ ዝበሃል ናይ ኣፍሪቃ እውን ንባዕሉ ሲ፣ ሰብ ከም ሰብ ከንብሮ ዝኽእል ሓይሊ ኣለዎ እዩ ዝበሃል። ኣብ ምዕቃብ ባህሊ ካብ መዓስ ኢኻ ጀሚርካ ንባዕልኻ? እስከ መረዳእታና ኸ ከመይ ክኸውን ኣለዎ? ባህሊ ክንርድኦ ኣለና። ካብታ ጃልባ ናይዛ ዓለም ኣይትወፅን ኢኻ፣ ግን መን ኮንካ ክትነብር ኣለካ? ሕጂ እውን ከቢድ ሕቶ እዩ። ማለት ሲ፣ እወ፣ ከምቲ ዝበልካዮ፣ ኣገዳስነት ኣለዎ። ሕጂ ኣብቲ ቀዳማይ ኣብቲ ናትካ ኣቲኻ ከተውፅኦ ክትክእል ኣለካ። ምክንያቱ እቲ ባህሊ ናትካ መንነት እዩ። መንነት እዩ። ማለት እዩ፣ ወላ ክትቅይሮ ኣይኮንካ። ንስኻ ሲ፣ እሳ ተስፋ ኣለም ሲ፣ ተስፋ ኣለም እያ። ተስፋ ኣለም። ኤርትራ፣ ኤርትራ እያ። ካብ ወፂኻ ሲ ካልእ ክትኮን ኣይትፍትን እያ። ሕጂ ሓንጎልካ ጥራሕ እዩ ካልእ ክኸውን ዝፍትን። ሕጂ ሓንጎልካ ኩሉ ግዜ ኣብቲ ናትካ መንነትን ናትካ ምትእማን እንተለካ፣ ኣብቲ ናትካ ንድሕሪት ተመሊስካ፣ ነዚ ሕጂ ዘሎ ኣዛሚድካ ንቅድሚት ኣበይ ክኸይድ ክኽእል ኣለዎ ዝብል ክትሓሳስብ። ሕጂ ኣብቲ ናይ ባህሊ፣ ከምቲ ኣንቶይ ዝበልኮ፣ እቲ ናህና ናይ ኩላህና ናይተን ትሽዓተ ብሄራት ኣምፂኻ ከም ስትራተጂ ወሲድና፣ ንዓለም ከም ሶፍት ፓወር እንድሕር ጌርናዮ ክጠቅም ይኽእል ባህላ እዩ። ክጠቅም፣ እዋ። ሕጂ ናይ ቻይና ናይ ክንደይ ኣሽሓት ዓመታት ኣለዎም፣ ናይ ጃፓን ኣለዎም፣ ናይ ኮርያ ኣለዎም። ሕጂ እዚ ማንጋ ዝብሎ ናይ ጃፓን፣ ኣሎ ይኮነን፣ ካርቱን ዝረኣይ፣ እቲ እዋ። ፊልም ዘሎ ገለገለ፣ እቲ ቋንቋ ዘሎ ምስቲ ቴክኖሎጂ ዝኸደ። ሕጂ ንኣብነት እንዳበለ ዳርጋ ሕጂ ኣብ ኣሜሪካ ካብቲ ሓደ ዘፍርሖም the Japanization of America። ኣሜሪካ። ደቆም ሕጂ ማንጋ ጥራሕ ክርእዮም ዝውዕሉ። ኣብቲ ቡክ ስቶር፣ ኣብቲ መፅሓፍቲ ከይድካ ሕድግ እንድሕር ኮይንካ ክንዲ ዝገዛ ዝኸውን ናይ ማንጋ ጥራሕ። ማንጋ ማለት ካርቱን ማለት እዩ። ካርቱን። ካርቱን ናይ ጃፓኒዝ ካራክተር ማለት እዩ። ጃፓኒዝ ስታይል ኣሰኣላ ማለት እዩ። ሕጂ ስለዚ ኣብቲ ባህሊ እንታይ እዩ ንዓለም እንታሽሙ ዘብሎ ባህሊ እዩ። ኩሉ ነናቱ ባህሊ ኣለዎ፣ ይፈላለ ይኸውን። ግን፣ እቲ ንበልዖ ንሰትዮ ገለ ኩሉ ኣበላልዓ፣ እቲ ኣመጋግባ ኣሰራርሓ ክፈላለ ይኽእል። ምግቢ ግን ኣሎ። ሕጂ እቲ ከምኡታት እዩ ነቲ ሕብረተሰብ ክሕዝ ዝኽእል ንኻልእ። ሕጂ እዚ ናይ ቲ ሴረሞኒ ዝብሎ ኣሎ ናይ እዞም ወግዒ ጃፓኒዝ። ሻሂ። ናይ ሻሂ። እዋ። ሕጂ ናይ ኣሜሪካውያን እዮም ዝምሃሩ። ኣቀዳድሓ ገለገለ። ሕጂ ናህና እቲ ቡን ንውሰዶ። እቲ ምናልባሽ ኣቀራርባ ጥራሕ ዘይኮነ ፕሬዘንቴሽን ክህልወካ ኣለዎ። እዋ። ኣቀራርባ። ከመይ ኢሉ ቀርብ? እዋ፣ እቲ ትሕዝቶ ኣቀራርባ፣ እዋ። ድሓርካ ከመይ ጌርካ ትዝርግሖ። ሕጂ ንሳቶም ኣብዚ እዮም ከም ስትራቴጂ ወሲዶሞ። እቲ ኢኪባን ገለ ብዙሓት ነገራት ኣለዎም ንሳቶም ዝገብርዎ። እዋ። ናይ ዕምባባ ኣቀማምጣ መዓት ሰብ ምሃር ከምኡታት ነው። ሕጂ ትሓቶም እንታይ እዩ ዘመስጠኩም እንድሕር ኢልካ፣ እቲ ባህሊ፣ ናቶም ፅሑፍ ኣለዎም ገለ። ኩሉ እቲ ዝብልዎ ሲ ንሕና ዘለና እዩ። ሕጂ ሲ ከመይ ጌርና ኢና ንሕና ከምኡ ዘይንገብር እንድሕር ኢልካ፣ ንኣብነት እቲ ቡን ቀዳማይ፣ ሳልሳይ ኣሎ ይኮነ፣ በረካ ገለ ክሳብ እንዳበልካ፣ ደረጃ በረካ እዋ፣ እንዳበልካ። እንዳበልካ ተብሎ። ሕጂ ነቲ ሰብ ክትስሕብ እንድሕር ኮይንካ እሱ እዩ ክስሕበልካ ዝኽእል። ብኻልእ ብናህና ስምዓና፣ ሌንስ፣ መነፅር መነፅር። ክንርኢ ኣይንኽእል እዩ። ንዖም በቲ ንሳቶም ዝርድኦም ክትገብር ኣለካ። ሕጂ እቲ ኮሚኒኬሽን ብጣዕሚ ኣገዳሲ እዩ። ሕጂ ንሕና እዚ ንኣብነት ናይ ገለ ነገር እንድሕር ንዓና ፅቡቅ ስምዒት ዝህበና ኮይኑ፣ እቲ ሰብ ግን ንኻልእ ንዓለም ከነብል እንድሕር ኮይና፣ ከምኡ ይርእይዎ ድዮም? ኣይ ክርእይዎ ኣይክእሉን እዮም። ግን መትሓዚ ክህልወና ክኽእል ኣለዎ። ክህልዎ ሁክ ክህልዎ ኣለዎ። እዋ። እቲ ሁክ ባህሊ እዩ ዝኸውን ኩሉ ግዜ። እቲ ሰብ ከዓ ዘይብሉ ክርኢ እዩ ዝደሊ። ዘለዎ ዘለዎ እንተኮይኑ እንታይ እሞ፣ እዋ። ሕጂ ሲ እዋ። ካብቲ ንሕና ሕጂ ካብቲ ስትራቴጂ ዝብሎ ንኣብነት እንድሕር፣ ንኣብነት ገለ ብዛዕባ ኤርትራ ኢቨንት እንተሎ፣ እዋ፣ ኣብ ፍጻሜ። ዓለም ዝረኣይ ፍጻሜታት፣ ኣብ ዓለም ዝረኣይ እንተኮይኑ፣ ከምዚ ስፖርት ወይ ስነ ጽሑፍ ገለ እንተሎ፣ ከምዚ ሱፍ ጌርካ ምኻድ እንታይ ይጠቕሙ? ወላ ሓንቲ። ወላ ሓንቲ። ኩሉ ኣሎ፣ ሕጂ ሲ ወላ ሓንቲ ትርእን ኢኻ ዘለኻ። ናትካ ባህሊ ጌርካ ክትከይድ ከለኻ ግን ይስሕብ። እንታይ እዩ ገይሩ ዘሎ? ስለምንታይ ሒዝዎ? እንታይ እዩ? ስለምንታይ ጻዕዳ ኮይኑ? ወይ ስለምንታይ ከምዚ ኮይኑ? ስለምንታይ እቲ ነጸላ ከምዚ ኮይኑ? ኣለ ኣይኮነን? ሕጂ ኣብቲ ሲያትል ነርና ፌስቲቫል ቅድሚ ወርሒ ድዩ ገለ። ሕጂ ካብቲ ንሕና ሓንቲ መደብ ጌርና ነርና ኣብቲ ናቶም ኣጋይሽ። ሕጂ ክኣትዉ ከለዉ ኣብ ኤርትራ ዘሎ ሂብናዮም ማለት እዩ። ከምዚ ባልጃ፣ እዚ ቦርሳ፣ እንታይ ሽሙ ሂብናዮም፣ ከምዚ ሂብና ኣብቲ ውሽጢ እንታይ ኣሎ? ዝተፈላለየ ብሄራት ከም ዘለዋ፣ ዝተፈላለየ ኣመጋግባ፣ ዝተፈላለየ ኣከዳድና ከም ዘሎ። ሕጂ ከም ንኣብነት ንሕና እቲ ናይ ባህላዊ ክዳን ጌርና ኔርና ማለት እዩ። ሕጂ እቲ ነፀላ ሽዱሽተ ዓይነት ከም ዘለዎ ኣነ ሽዑ እየ ፈሊጠ። ቤተክርስትያን ክትከይድ ከለካ ትገብሮ፣ ዝገብሮ። ክትዕጠቕ ከለካ ትገብሮ። እዋ፣ እዋ፣ ሕጂ እንታይ ኣተሓሳሲቡኒ? ሕጂ እቲ ነፀላ ድሓር ከዓ ኣብቲ ገጠራት ከዓ እቲ ነፀላ ከም ታሽ ምኾን ኸውን፣ ቁሪ ኾን ከሎ ኣለኮን ኣብ ገድሊ ዘሎ ጥውዮ ዝብሎ ደስ እዩ። ሕጂ ስለዚ እቲ መሰረት ሲ ገሊኡ ሲ ምስቲ ባህሊ ዝተሓሓዘ ወላሱ ሕጂ ሽዱሽተ ዓይነት ካርድ ኣስሪሕና ኣብ ኩሉ ጣውላታት ጌርና ንኩሎም ከዓ ሂብናዮም ማለት እዩ። ሕጂ እዚታት ክስሕብ ዝኽእል እምበር ከምዚ ሕጂ ተኸይድና ከም እንተጌርና ሲ እንታይ ይበል? ስለዚ ሓድሽ ኣይኮነን። ስለዚ ኣብ ስፖርት ኦሎምፒክ ክህሉ ከሎ ከምኡ ተኸዲኖም ክኸዱ ኣለዎም እቶም ኣትሊት በብናቱ ብሄር። ምክንያቱ ሲ ከምኡ ዓይነት ኦፖርቹኒቲ ኣይትረክብን ኢኻ። ንኣብነት ኦሎምፒክ ናይ ዓለም ተባሂሉ ቢልዮን ሰብ እንዳረኣየ ሱፍ ተጌርካ እንታይ እዩ? ወላ ሓንቲ ኮንካ። ወላ ናይ ቱታ ናይ ስፖርት ተጌርካ ሲ ግን ናይ ባህሊ ክትገብር ኣለካ። ከምኡታት እንድሕር ጌርካ ሪኻ እንታይ እዛ ዓዲ መን እዩ? ምክንያቱ ሱፍ ተጌርካ ወላ ሓንቲ ይሓልፈካ። ምክንያቱ ሁክ የብሉ። የብሉ። ዓንቀሪቦ ገይሩ ስሕብ ዘብለካ። ሕጂ ንሕና እሱ ከም ስትራቴጂ ክንሕዞ ኣለዎ። ፅቡቅ። ካብ ልዓልካዮ ቅድም ኣቢልካ ጠቕሶ ፀኒሕካ ናይ ኦሎምፒክ ገለን ትብል ኣላ። ኣብ ኤርትራውያን ኣብ 1924 ኣብ ኦሎምፒክ ከም ዝነበሩ ኣብ ከመይነት ፅሒፍካ ኣለኻ እሞ እስከ እንታይ እዩ ድመስል ነይሩ እቲ ኩነታት? ሓበሬታ ከመይ ዳህሲስካዮ? እሱ እኳ ኣነ ኣይኮንኩን ፅሒፈዮ፣ ግን እንታይ እዩ እቶም መፅናዕቲ ዝገብሩ ብኸምኡ ድሕሪት ተመሊስና ክንክርዮ ኣለና ዝብል። ምክንያቱ መግዛእቲ ኩሉ ግዜ ክገዝኣካ ከሎ ንዓኻ ጥቕሚ ኣይኮነን ዝሰርሕ ወይ ዝገዝእ ወይ ዘብል፣ ንረብሑ። ስለዚ ንዓኻ ከይትምዕብል ወይ ከተብል ክረግፀካ ኣለዎ ንታሕቲ ወይ ኣብ ሓደ ስጉምቲ ክትኮን ኣለካ። ግን እዚ ናይ ናህና ታሪክ እንድሕር ርኢናዮ ነዚታት ሴሮም ኣብ ላዕሊ ዝበፅሑ ሰባት ኣለዉ። ሕጂ ነቦይ ኣኩ ዝነበረ ካብቶም ሓደ ፓይለት 1924፣ 28 ፓይለት ላይሰንስ ዝወሰደ እያ ጥልያን። ሕጂ ከመይ ገይሩ ሲ ራብዓይ ከሎ ሕጂ ናይ ስፖርት ከዓ ከምኡ እዩ። ናይ ማኪና ከዓ ከምኡ። ካብ ኣልዓልካዮም እስከ ዘንትዋ እዛ ናይ ፓይለት ምናልባት ተናኺፎሞ ክኾኑ ይኽእሉ እዮም ኣብ መፅሓፍ በዓል ተስፋይ እውን ግን እስከ ነምፃዮም። ኖ፣ ፊተራሪ ፍስሃፅዮን ዝበሃል እዩ። ፍስሃፅዮን በየነ ዝበሃል እዩ። እሱ ንዓጥልያ ንኸይድ። ዓጥልያን ከይዱ ክልተ ግዜ ይኸይድ ማለት እዩ። እታ መጀመርታ 1923 ንኸይድ፣ ካልኣይ ግዜ 28 ንኸይድ። ሕጂ 28 10 የመናውያን ፓይለት ሒዙ ከይዱ። ሕጂ ኣነ ብደርፊ ደርፊ ከም ዘለዎ ኣይሮፕላን የመን ዘወረ በየነ ከምኡታት ትብል ከም ዝነበረ፣ ግን እቲ ታሪክ ማለት ድሓር ኣብዚ መፅአ ምስ ረኣኽዎ ምስ ኢንተርቪው ምስ ገበርና ገለ እቲ እንታይ ሽሙ ክብል መፅኡ። ድሓር ሓደ ጥልያን ንፈልጦ ኣሎ ሂስቶርያን ንዑ ምስ ሓተትክዎ ከዓኒ ብኣብ ጥልያን ዘሎ ዶኪመንት ዝሰደለይ ማለት እዩ። ሕጂ እቲ ዶኪመንት ርኢናዮ ማለት እዩ። ሕጂ ካብቲ ግን ዘይርዳእኒ ዝነበረ እቶም 10 የማናውያን እንታይ እዮም? ትርክብ የመን እንግሊዝ እዮም ነይሮም፣ ኣብዚ ኸ ጥልያን እዮም ነይሮም። ስለዚ እቲ ርክብ ኣይተረዳእንን ነይረ። ድሓር ሓቲተዮ ነዚ ማሲሞ ዝብሎ ዘካርያ ኣብዚ መፅኡ ሰርሕ እዩ። ምስ ሓተትኮ፣ ኦ፣ እንታይ ድዩ ኢሉኒ፣ እቲ ዲ ጋስፔሪ ዝብልዎ ኣመሓዳዳሪ ናይ ጥልያን ዝነበረ ሓድሽ ፖሊሲ ከውፅእ ደሊ ነይሩ። ሕጂ ምስቲ ከባቢ ናይ ጥልያን ኢንፍሉወንስ ክህልው ኢሉ ምስ የመን ገለ ገለ። ሕጂ ከምዚ ስኮላርሺፕ ህብዎ ማለት እዩ፣ እቶም ኤር ፎርስ ናይ ጥልያን። ሕጂ 10 የብሉ። ሕጂ በየነ ዓረብ፣ ጥልያን፣ እንግሊዝ፣ እዚ ኣምሓርኛ፣ ትግርኛ፣ ትግረ ገለ ስለ ዝዛረብ፣ ቅድሚ ሕጂ እውን ይደርፍ ነይሩ ኸ ኢሎምኒ። ኮኮ ኸዓ ነይሩ ማለት ማኪና ዝውር ነይሩ፣ ካብቲ ማለት ብዙሕ እንታሽሙ ነይርዎ። ሕጂ እቲ ሲስተም፣ እቲ ስርዓት ከመይ ገይሮም እቶም ኤርትራውያን ኣብ ማኪና እውን ከምኡ ነይሩ፣ ኣብ ገለ ከመይ ገይሩ ነቲ ሲስተም ቢት ከም ዝገብሮ፣ ከም ዝስዕርዎ ማለት እዩ። ኣብነት ማለት እዩ። ኣብቲ ናይ ስፖርት እውን ክንመፅእ ኸ እንድሕር ኮይና፣ ድሓር እንታይ ይብሎም እምበኣር፣ እስኻ ዓረብ ክትትርጉመልና ድሓር ኢሎሞ ክንወስደካ ብልዎ። ንሱ ኸዓ እንታይ ይብል ነው? እቲ ኣነ ክርድኣኒ ኣለኒ እምበር መጀመርታ ከመይ ገይረ ክትርጉም ኣለዎ እንድሕር ዘይርድኣኒ ኮይኑ። ስለዚ ቅድሚቶም የመናውያን እሱ ፓይለት ኮይኑ ድሓር ተርጉሙሎም ማለት እዩ። ስእልታት ኣሎ፣ ቅድሚ ሕጂ ርኢና ዘይንፈልጥ ካብቲ ዶኪመንት። ሕጂ ብኸም ማለት እዩ። ግን ቅድሚኡ ከምዚ ዛንታ ኣብኡ ከለና ክነብል፣ ካብቲ 1910 ሓደ ናይጀርያዊ ኣብ ቱርኪ ተማሂሩ ከም ፓይለት ማለት እዩ። ፍስሃጽዮን 28። ቅድሚኡ ግን ቀዳማይ ውግእ ዓለም ሓደ ሞንዴሊ ዝብሎ ግን ወዲ 5 ዓመት እዮም ካብ ወሲዶሞ፣ ኣዳፕት ገይሮሞ፣ ሞንዴሊ ዝበሃሉ ፋሚሊ፣ ሽሙ ገብረ ኢየሱስ፣ ኖ፣ ረሲዐዮ ሽሙ። እዋ፣ ግን እሱ ሕጂ ወዲ 5 ዓመት ወሲዶሞ፣ ሕጂ ኣብኡ ኤር ፎርስ ነይሩ፣ ቀዳማይ ውግእ ዓለም። ቀዳማይ ውግእ ዓለም ኤር ፎርስ ነይሩ፣ ክሳብ ኮርኔል በፂሑ። ድሓር ሙሰሊኒ ምስ መፀ ግን ናይቲ ዓሌት ገለ ስለ ዝነበረ ፋሺዝም። ኣልጊሶሞ። ድሓር ግን ኣብ 60ታት መንግስቲ ጥልያን ጀነራል ኢሎሞ፣ ሂቦሞ ማዕረግ ጀነራል ሞንዴሊ ይብሎ። ግን ዝገርመካ ኣብቲ ናይ ባህሊ ክንመፅእ እንድሕር ኮይና ኣብቲ ናቱ ኣብ 20ታት ሙሰሊኒ ምስ መፀ እቲ ናይ ዓሌት እንታሽሙ ብሉ። እዚኦም ሜሶኒክ፣ ሜሰንስ ዝበሃሉ ምሽ ኣሎ። ብሚስጥር ዝሰርሑ እንታሽሙ እዮም። ሕጂ መራሕቲ ናይ ኣሜሪካ ዝነበሩ ብምሉኦም ሜሰንስ ነይሮም። እቶም ናይ ኣሜሪካ ክምስረት ከላ ብጀካ ቤንጃሚን ፍራንክሊን ኮከር ነይሩ፣ ኮከር ሃይማኖት ዘብል፣ ግን ካልኦት ኩሎም እንታሽሙ ነይሮም። ሕጂ እዚ ሜሰንሪ፣ ሕጂ ኣብቲ ናይ ኣሜሪካ ቅርሺ እንድሕር ሪኢኻዮ፣ እታ ዘላ፣ እቲ ኩሉ ኣብ ዶላር ዘሎ ናይ ሜሰን እንታሽሙ ኣሎ። ሕጂ እዚ ሞንዴሊ እቲ ሜሰን ነይሩ። ሜሰን ጥራሕ ዘይኮነ፣ ናይቶም ናይ ሜሰን ናይቲ ኦርጋናይዜሽን፣ እቲ ናይቲ ውድብ ዝዓበየ ደረጃ ክትበፅሕ እንድሕር ኮይንካ 33 ዲግሪ ዝበሃል። ሕጂ እሱ ኣብ ግዜ ሙሰሊኒ 33 ዲግሪ በፂሑ፣ ናይዞም ኩሎም ጠላይን ኣብቲ ናይ ሜሰን ዝነበሩ ሓላፊ እዮም ነይሩ፣ ሓለቆም ነይሩ። ሕጂ ሕሰቦ፣ እቲ ሲስተም ከመይ ጌርካ ቢት ዝገብሮ ነይሮም ኤርትራ። መዓት መዓት ታሪክ ኣሎ። ሕጂ ተመሊስና ክንሪኦ እንድሕር ኮይና ኣገዳስነት ኣብኡ ንሪኦ ማለት እዩ። ዓቢ ነገር እዩ። ናብታ ኦሎምፒክ ኣብታ ኦሎምፒክ እንተመፂና፣ እቲ ጥልያን እዩ ፅሒፍዎ ብለካ፣ ግን ከብል ከሎ ናይ 800 ሜትሮ ኣብ ፓሪስ እዮም ተጎዮም። 800 ሜትሮ ክልተ ኤርትራውያን እዮም ነይሮም። ብግሩፖ ነይሮም። ሕጂ መፅናዕቲ ይቕፅል ስለ ዘሎ ግን ክልተ ከም ዝነበሩ፣ 800 ሜትሮ ከም ዝጎየዩ እሱታት መፅናዕቲ ገይሩ ማለት እዩ። ሕጂ ኣነ ስለምንታይ ኣውፅአያ እምበኣር፣ ንድሕሪት ኩሉ ግዜ ተመሊስና ተሓቢኡ ዝነበረ ባዕልና ሪሰርች ክንገብሮ ዝግባኣና እንዳውፃና ክንከይድ ክንክእል ኣለና ብዝብል እዩ ኣውፅአዮ። ስለዚ እሳ ምስ ሕጂ ዝካየድ ዘሎ መፅናዕቲ ሞር እሱ ንገብር ስለ ዘሎ እቲ ጥልያን ምስኡ እውን ጌርና ኣብዚ እውን እንዳረኣና ከነብል ክንክእል ኣለና። ንድሕሪት ተመሊስናስ ክንድህስስ ክንክእል ኣለና። ንቕድሚት ክንከይድ ሲ ንድሕሪት ግልፅ ንበል። ሕራይ፣ ሲያስ እዛ ከመይነት ምናልባት ሕጂ ኩሉ ይንውድኦ ንኸውን፣ ብዙሕ ኢኻ ኣብኣ ትፅሕፍ። ካብተን ደስ ዝብላን እውን ንኣብነት ብዛዕባ ኤርትራውያን ገዳይም ተጋደልቲ ኣብ ህዝባዊ ሓይልታት ቅድሚ ምምፅኡ ኣብ ሰውራ ኤርትራ ጸለውቲ ዝነበሩ ከም በዓል ኪዳነ ክፍሉ እውን ጽሒፍካሉ ኣለኻ። ከምኡ እንዳበልካ ብዙሓት እዮም። ክሳብ እዞም መንእሰያት ኣብ ዝተፈላለየ ዓለማዊ ተፈላጥነት ዝረኸቡ እውን ጽሒፍካሎም ኣለኻ። ምስኡ እተኣሳሰር ከዓ ናይ ሲነማቶግራፊ እውን ኣብዚ ዓዲ እውን ከይተረፈ እውን ትምህር ኢኻ እሞ እስከ ንእግሪ መገድና ክንድህስሶ ታሪክ ሲነማቶግራፊ ብኤርትራ እንታይ ድሕረ ባይታ ነይርዎ፣ ንኽዓቢ ከ እንታይ ክንገብር ኣለና? እዋ፣ ጽቡቕ። እቲ ማለት ሲነማቶግራፊ ዝበሃል ከምዚ ናይ ምስ ጥልያን ምትእትታው ዝነበረ ማለት እዩ። ሕጂ እቲ መጽናዕቲ ናይ ሲኒማ፣ እቲ ሲኒማ ምስ ሲኒማ ዝኸይድ ከም ማኪና ምስኡ ዝኸይድ ጎሚስታ ገለ እንዳበልካ ተብሎ ናይ ሲኒማ እውን ከምኡ ኣሎ። እቲ ገዛውቲ ኣሎ፣ ኣዳራሽ ኣሎ፣ ኣብ ምስኡ ተሓዝ ኣሎ። ሕጂ እሱታት ኩሉ ብሓደ ከተእትዎ ኣለካ። ስለዚ እቲ ናይ ሲነማ ኣስመራ ተሰርሐ፣ እቲ ናይ ካልእ ናይ ዳንቴ ገለገለ ንብሎ ነናቱ ኦዲዮን ነናቱ ኣለዎ ማለት እዩ። ሕጂ እሱ እንታሽሙ ኣለዎ። ግን እቲ ቀዳማይ ክንፈልጦ ዝግባኣና እቲ ሓንቲ ኤርትራዊት ፊልም ሰርሐታ ኣብ ኢንተርቪው ከማን ጌርኩማ ነርኩም። እዛ ዘውዲ። ኤቫ ነይራ እዋ። ትብል። ዘውዲ ርኣያ። እወ፣ በዓል ዘውዲ ርኣያ ኣለዋ። ድሓር ፔሌግሪኒ ዝብሎ ኣላ ሕጂ ኣብ ሎስ ኣንጀለስ ኣላ። ሕጂ ይሳተን ኣሎ። ከምዚ ፊልም ኢንዱስትሪ ከዓኒ ኣብዚ ሁዝ ሁ ዝብል ኬ ደሬርያ ዝብል እዋ። 1951 መን እዩ? መን? መን እዩ መን? መን እዩ መን? ያ። ዝብል ኣሎ። ሕጂ ኣብኡ እንታይ ይገልጽ? ሓደ እዛ ጥቓ እንዳ ዲባቦ ዘላ፣ እዋ። ልዕልያ ዘላ እታ እዋ። ሆቴል? ኖ፣ ኖ፣ እታ መን ሽሙ? እዛ ናድያ። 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 ኣቦኣ ሕጂ ፊልም ኢንዱስትሪ ነይሩ። እዋ። ሓንቲ ትራክ ነይራቶም። ሕጂ ንዓ ኢንተርቪው ብዛዕባ ኣቦኣ ምስ ሰማዕኹ ከይደ ኢንተርቪው ገይረ ነይረ። ካብቲ ሓደ ሃፍታ እውን ነይራ ሽዑ፣ ኤሊዛቤት ትብላ። ካብቲ ሓደ ዝገረመኒ ፒየር ፓውሎ ፓሰሪኒ ዝበሃል ካብቶም ናይ ጥልያን ዝዓበየ ስነ ጥበበኛ፣ ፊሎሶፈር ገለገለ ዝነበረ ክሳብ ሕጂ ከማን መን ከም ዝቐተሎ ኣይፍለጥን እዩ። ኣይፍለጥን። ኣብዚ መፂኡ ኮፍ ኢሉ ነይሩ ኢልሃኒ። ኣብቲ ኣነ ኮፍ ኢለሉ ኣጋጣሚ እዋ። ኮፍ ኢለ ኢንተርቪው ክገብራ ከለኹ፣ እዋ። ሕጂ PPP እዮም ዝብልዎ። PPP፣ ፒየር ፓውሎ ፓሶሊኒ እዋ። ካብቶም ፍሉጥ ማለት እዩ። ሕጂ ኣብዚ መፂኡ ፊልም ሰርሒ ነይሩ። ከምዚ ኣብ ሹቅ ከማን ከይዱ ከምዚ ህዝቢ ርእየ ይፈልጥን፣ ብጣዕሚ ኦነስት፣ ብጣዕሚ ገለ ገለ ኢሉ ብጣዕሚ ጽቡቅ ዝጸሓፎ ኣሎ። ሕጂ መዓት ፎሎወር ስለ ዘለዎ ዳርጋ ናይ ፒየር ፓውሎ ፓሶሊኒ መጽሓፍ፣ ግጥምታት፣ ገለ መዓት ወፂኡ እቲ ፊልምታት፣ ንገለገለ ሕብረተሰብ ሜቢ ናቱ ታሽሙ ከብል ይኽእል እዩ። ግን እሱ ዝሰርሕዎ ገለ ስለ ዘሎ ድሕሪኡ ዝግበር ዘሎ ሕጂ እንታይ ክንገብር ክንክእል ኣለና ኣብቲ ናይ ሲነማ እቲ ኣፕሮችና ከም ሃሊውድ ክንገብሮ የብልናን። ኣብቲ ባህሊ ኣቲኻ እዋ፣ ናይ ግድን ሓዳስ ገዛ ወራ ሓዳስ ማኪና መፅያሲ ኢልካ ነቲ ፊልም ኣብኡ ኮንሰንትሬት ክገብሮ የብልካ። የብልና። ማለት ኣብ ዝኾነ ሲ እቲ ኢልካስ ኣብ ገለ እንዳ ባርቤር ሕጂ ትሰምዖ ዕላል፣ እንዳ ስዋ ትሰምዖ፣ ኣብ እንዳ ባር ትሰምዖ ሲ፣ ኣብ ጽርግያ ትሰምዖ፣ ኣብ እዚ ታቤላታት እዚ መዓት እዩ። ሕጂ ሲ እቲ ስቶሪ ሲ ኣብዚ ዓዲ መሊኡ፣ መሊኡ፣ መሊኡ እቲ ዛንታታት ሲ ኣብዚ መሊኡ እዩ ዘሎ። ስለዚ ናይ ከተዕርቦ የብልካ። የብልካን። ስለዚ ኣብ ካልእ ከይድካስ ዘድል እንታይ ሽሙ ከተብል የብልካን። ስለዚ እቲ ኣፕሮች ኣይ ቲንክ ኩሉ ግዜ ኣብቲ ሲነማ ቀጻሊ ንነግሮም ኢና። ማለት ሲ ክትገብር እንድሕር ኮይንካ ጽቡቅ እዩ፣ ግን እቲ ካልእ ሰብ ዝደልዮ ከምቲ ባህሊ ንብሎ ዘለና እዋ። እሱ ዘይብሉ ኢኻ ከተቕርብ ዘለካ እምበር እዋ፣ እቲ ዘሎ እሱ ዘለዎ ሲ ብዙሕ ተገይሩ እንድዩ። 100 ዓመት ፊልም እኮ ካብ ዝጅምር ሚእትን ገለን ዓመት እዩ። ሕጂ ቀደም እቶም ፊልም ሜከርስ እንታይ እዮም? እቲ ሕብረተሰብ ኣይርድኦን ኢሎም ንኣኻ ይነግሩኻ። ሕጂ ትሪኦ ዘለኹም ገለ ብለካ። እቲ ሰብ ሃንጎሉ ሪኻ እቲ ቪዥን ዘለመደ ምስ ኖ፣ ኦልሬዲ ይፈልጦ እዩ። ሕጂ እቲ ሳይኮሎጂ፣ እቲ ስነ ኣእምሮ ኣይርድኦን ነይሩ እቶም ፊልም ሜከርስ ኣብቲ መጀመርታ ማለት እዩ። ሚእትን ገለን ዓመት። ሕጂ ሲነማ ከዓኒ ንዓይኒ፣ ስራሕ ንዓይኒ እዩ። ሬድዮ ንእዝኒ እዩ። ፊልም ግን ዓይኒ። ስለዚ እስኻ ብዓይኒ ተርእየኒ እምበር ብእዝኒ ጌርካ ክትነግረኒ የብልክን ኣብ ፊልም። ብኣንጻሩ ከዓ ሬድዮ ከምኡ ንእዝኒ ክኸውን ክስራሕ ኣለዎ እምበር ንዓይኒ ክኸውን የብሉን። ስለዚ ኣብ ሬድዮ ናይ ብሓቂ ፅቡቅ፣ ምክንያቱ ተመክሮ ናይ ሜዳ ኣለዎ፣ ገለ ኣሎ፣ ገለ ስቴጅ ኣሎ። ሕጂ ካብ ስቴጅ ኣብ ሲኔማ ሮማ ኣቲኻ ስቴጅ ክትርኢ ከለኻ ተዋስኦ፣ እቲ ሰብ ርሑቕ ስለ ዝበልካ ገፁ ይትርእዮና። ስለዚ ብምንታይ እንታይ ዝመርሓካ? እዝንኻ እዩ ዝመርሓካ። ስለዚ እቲ ድምፂ ዓው ምባል ገለገለ ይመርሓካ። ስለዚ ንስቴጅ ከምኡ እዩ። ንፊልም ግን ንእዝኒ ኮንካ ንሰርሖ። ስለዚ ተርእዮ ኣለካ። ከተርእዮ ስለ ዘለካ ክኸይድ ከሎ ባዕሉ እንታይ እዩ? ሕጂ ሰለስተ ነጥቢ ከርእየካ ኣብዚ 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 ኣሎ። ሕጂ እዚ ሰለስተ ነጥቢ ምስ በልኩኻ እንታይ ይረኣየካ? ትራያንግል። ግን ትራያንግል ኣይኮነን። ሓንጎልካ ግን ፊል ይገብር። ናይ ሓሳብ መስመር ንብሎ። እዋ፣ ሓሳብ መስመር። ሕጂ እሱ እዩ። ፊልም ከዓ ከምኡ እዩ። ሕጂ ኣይንስታይን ዝብልዎ ናይ ስራሕታት ዝነበረ ፊልም ሜከር፣ ብኤዲቲንግ ካብቶም ቶፕ ዝበሃሉ ዝነበረ፣ ሕጂ የርእየካ። ሰብ የርእየካ፣ ገጽ የርእየካ፣ ማይ የርእየካ። ሕጂ ሓንጎልና እንታይ እዩ? ትበክል እዩ። ተረዲካ? የተኣሳስሮ። የተኣሳስሮ። ሓንጎልና ኢና ምትእስሳር እንታሽሙሉ። ሃርድ ዋየርድ ኢና ንኸምኡ። ሕጂ ንፊልም እንታይ እዩ? ቀዳማይ እቲ ቪዥዋል ሃርድ ዋየርድ ኢና ንሕና። እቲ ትርኢታዊ ነገሩ። ዝኾነ ወዲ ሰብ ካብ ዝፍጠር ሲ እቲ ዓይኒ መጀመርታ። እዝኒ ኣሎ ትሰምዕ። ምክንያቱ ዝኾነ እንድሕር ቆፅሊ ክንቀሳቐስ እንድሕር ሪኢኻ ከምዚ ኢኻ ትብል። ግልጽ ትብል። እወ፣ ግልጽ ትብል። ሕጂ እዝንኻ ኣሎ። ሕጂ ሓሙሽተ እንታሽሙ እንዲና ዘለና፣ ሓዋሳት ስለለና። ሕጂ እቲ ጨና ንብሎ ኣብ መወዳእታ እዩ ሓይሊ ዘሎ። ምክንያቱ እቲ ጨና ኣብ መወዳእታ መፂኡ ድሕሪ 20 ዓመት ገለ ኣብ ግዜ ውግእ ዝጨነኻዮ ክመፃካ ክእል። ቪዥዋል ግን እንታይ ሽሙ እዩ? ሕጂ ምስቲ ቪዥዋል እቲ ናይ ምርኣይ ከዓኒ እንታይ መፅእ? እዚ ሕብሪ መፅእ። ሕብሪ። እዚ ቬክተር ንብሎ እዚ ህንፃታት። መስመር ህንፃታት። በዚ ዝኸይድ እንድሕር ኮይኑ ዓይንኻ ናብኡ ኸይድ። ስለዚ እስኻ ናብዚ ዝኸይድ እንድሕር እዚታት ክትፈልጦ ክትክእል ኣለካ። እወ፣ እቲ ናይ ሕጂ መስመር። እወ፣ ቴክኒካሊ ኣብዚ ንፉዓት እዮም። ግን ኣብቲ ናይ ኤስቴቲክስ ዝበሃል ኣብቲ ስነ ፅባቐ ኣብኡ ግን ቲዮሪታት ኣሎ። ሕጂ እሱታት እንድሕር ዘይተረዳእካ ክትሕብር ትደሊ። ዘረባ ተብዝሕ ኣብቲ ፊልም። ገለ መለ ተርኢ ትነግር። ስለዚ እሱ እዩ ማለት እዩ። ኣብ እሳ እያ እታ ቁሩብ ማለት እዩ ብናተይ ርእይቶ እምበር ናይ ካልኦት ኣይኮነን። ግን ኣነ ብኸምኡ ሪኣ ማለት እዩ። ኣብኣ እንድሕር ጌርና ሕጂ እንታይ እዩ ንዓ ከተርኢ ከዓኒ ካልእ ካልእ ከተምፅእ የብልካን። ንኣብነት ሰኽራን ሱቕ ኢልካ 10 ግዜ ከተእትዎ የብልካን። ሕጂ እንታይ ከም ኣነ ዝርእዮ እቲ ታሪክ ኣፀቢካ ኣይበልካ ኣሎ። 80 ካብ ሚእቲ ኣብ ሓንጎልካ ክውዳእ ኣሎ ቅድሚ ካሜራ ምልኣልካ። እቲ 20 ካብ ሚእቲ እዩ እቲ ካልእ። ምክንያቱ ኣብ ስራሕ ኩሉ እንድሕር ወዲእካ ኣብ ሓንጎልካ እቲ ማለት ሎሚ ማይ ኣይሃርምን ኢልካ ሓሲብካ ነርካ ይሃርም ኣልና ኣይኮነ ምቅያር ቁሩብ እንተዘይኮነ ካልእ ትገብሮ። ካልእ ብሙሉእ እንታይ እያ ተበጊስ ክሳብ መወዳእታ ኣብ ሓንጎልካ ትውድኦ ኣለካ። እቲ 20 ካብ ሚእቲ ይኹን እንድሕር 20 ካብ ሚእቲ ኣብ ምሕሳብ 80 ካብ ሚእቲ ኣብ ካሜራ እንድሕር ጌርካ ከተተዓራሪ ክትነብር ኢኻ። እቲ ስቶሪን ሉዝ ትገብሮ ማለት እንታይ ሽሙ ናይ ሕጂ ናብ ዝወሰደካ ኢኻ ትኸይድ። ክትከይድ ኢኻ። ዋላ እቲ ፕሎት እውን ንባዕልኻስ የብልካን ማለት። እወ። ሕጂ ናይ በዓል ናይጄርያ እንድሕር ሪኢኻዮ ኣብቲ ናይ ባህሊ እዩ። እቲ ቴክኒክ እውን እኮ ማለት ሰብ እኮ ናይ ግድን ዘዝመፀ ካሜራ ክትሕዝ ኣለካ ማለት ኣይኮነን። 6 ወርሒ ክትዕደግ ዲኻ ካሜራ? ከመይ ትጥቀመላ ጥራሕ እዩ። ወላ ብንእሽተይ ጌርካ ግን ትሕዝቶ ክህልዎ ኣሎ ካሜራ። እቲ ታሪክ ትሕዝቶ ክኸውን ኣሎ። ውሳነ ወሳኒ እዩ። እቲ ታሪክ ወሳኒ እዩ። 80 ካብ ሚእቲ እቲ ታሪክ ምስኡ ተሓሓዘ ጌርካ ታሽሙ ምስ ገበርካዮ ሶሊድ እዩ ዝኾን። ስለዚ ወላ እቲ ቴክኒክ ናይ ካሜራ ቴክኒክ ወላ እንታሽሙ እንተኾነ እቲ ሰብ ይምሕረካ እዩ። ስቶሪ የብልካን ኣይምሕረካን እዩ። ታሪክ ሒዝካ ካሜራኻ ናይ 2 ሚልዮን ካሜራ ሒዝካ ኣይምሕረካን። ኣይምሕረካን። ክህሉ ኣለዎ። ክህሉ ኣለዎ። ስለዚ እቲ ካሜራ ኣይኮነን እቲ ወሳኒ፣ እቲ ሰብ። እቲ ሰብ ከዓ እንታይ እዩ? ታሪክ። እቲ ታሪክ እቲ ትገብሮ ናሬቲቭ ንብሎ ማለት እዩ። ስለዚ እቲ ናይጄርያ ሕጂ ርእይዎ ኣለዎ፣ ናይ ጋና ፅቡቅ ከዱ ኣለዉ። ካኖ ዝበሃል ዓዲ፣ ካኖ ኖርዘርን ናይጀርያ ማለት እዩ። ሰሜናዊ እቶም ሃውሳ ዘለዎ ናቶም ካኒውድ ዝበሃል ጀሚሮም ኣለዉ። ፅቡቅ ከዱ ኣለዎ ናቶም ስታይል። ሕጂ ኤርትራ ከምኡ ዘይተኣትወሉ ምክንያት የለን። ምክንያቱ ቴክኒክ ኣሎ፣ እቲ ስቶሪ ኣሎ፣ ግን ከመይ ጌርካ ኢኻ ተዋህዶ? ኣብ ቀሊልነት ተደይተመሊስካ ሲ ነቲ ዝተሓላለኸ ይትኽእሎን ኢኻ። ኣነ ከምኡ ብል። ኣነ ኢንተርቪው ገብረካ በራኻ። ራይ ሞ ኢሳያስ፣ ኣነ እንታይ ይብል፣ ብዙሕ እዋን ዓብ ትፅቢት ንገብሮ ማለት እዩ፣ ምርምራዊ ፅሑፋት ወሎ እዚ እካብ ወይ ድማ ሕሩያት ኢልካ ተውፅኦ ኢኻ። ብዙሕ ኣስተዋፅኦ ኣለካ፣ ናትና ጥራሕ ደይኮነ ናይ ዝተፈላለዩ። እሞ ብመልክዕ መፅሓፍ ተዳልዎ ይኹን፣ ነግረ መገደይ እውን እዚ ኩሉ ግዜ ንዛረበሉ እዚ ብዛዕባ ድሃይ ደቂ ሓደ ልሚ ዲያስፖራ እውን ክቐርበሉ ዝኽእል መገዲ፣ እዚ ኤርትራ ጎት ታለንት እውን ካብ 2016 ገለ ድሕሰበሉ ገለን ዓበይቲ መደባት ኣሎ። እሞ ኣብዚ ቀረባ መፃኢ ኣብ መወዳእታ ካባኻ ንፅበዮ እንታይ ክህሉ እዩ? ማለት እቲ ብዝከኣል ኣብዚ ዘሎ ናብኡ ዘሎ ኣዋሂድካ ክትሰርሕ ክትክእል ኣለካ። ኣብኡ ዘሎ ኣብዚ የለ ኣሎ፣ ኣብዚ ዘየለ ኣብኡ ዘሎ ነገራት ስለ ዘሎ ከመይ ጌርካ ኢኻ እዚ ግን ዜሮ ዜሮ እንታይ እዩ እቲ ናህና ታሪክ፣ ናህና ጠባያት፣ ናህና መንነት ፕሮጀክት ክንገብር እንድሕር ኮይና ብሓደ ክንሰርሕ ክንክእል ኣለና። ስለዚ እቲ ሰብ ዘይብሉ ካልእ ነገራት ከመይ ጌርካ ኢኻ ከነውፅእ ዝብል ነገራት ኣለዎ። ማለት ነናኣሽቱ ነገራት ኣብዚ ቀሊል ዝመስለካ ዓቢ ነገራት ኣሎ። ሕጂ እሱታት ከመይ ጌርካ ከም ስትራቴጂ ክንሕዞ ክንክእል ኣለና። በቃ ኣነ ፀቕጠላ ዝኽእል ኣሎ ሰሚዕና ዘይንፈልጥ፣ ወላ ሕጂ እዚ ክንደይ ዓመታት ተመክሮ መፅናዕቲ ገለ ገይረ ኩሉ ግዜ ሓድሽ ይኮነኒ ኩሉ ግዜ። ሕጂ እዚ መወዳእታ የብሉን። ስለዚ ከመይ ጌርካ ኢኻ ድሓርካ ኩሉ ተሓሓዘ። ሕጂ ከመይ ጌርካ ኢኻ እዚ መወዳእታ ዘይብሉ እንዳጣመርካ ምስቲ ናይ ደገ ዘሎ ምስዚ ዘሎ እንዳገበርካ ከመይ ጌርካ ናይ ኤርትራ ፕሮጀክት? ምክንያቱ በቲ ኣብ ደገ ዘሎ ብናህና መንነት እዮም መፅኦም። ናህና ኣይደንቲቲ ማለት እዩ፣ ናህና ካራክተር ንብሎ፣ ናህና ጠባያት ንብሎ ኣብኡ እዮም መጥቃዕቲ ዝገብሩ ዘለዉ። ስለዚ ኣብቲ ባህሊ ከዓ ስለ ዘሎ ከነውፅኦ ክንክእል ኣለና። እሱ ምስቲ ጌም ድዩ፣ ምስቲ ትብሎ ዘለካ ድዩ፣ ኣብቲ ደርፊ ድዩ፣ ኣብቲ ግጥሚ ድዩ እንዳውፃእካ ከመይ ጌርካ ናይ ኤርትራ ኣብቲ ፋሽን ድዩ፣ እቶም ኣብ ኩሉ ከዓ ዘለዎ ኣሎ፣ ኣብ ኩሉ መዳያት ማለት። ቅድሚ ሕጂ መፅናዕቲ ከማን ጌርና ክንሪኦ ከለና እቲ ዝመሃር ዝነበረ ውሱን እዩ ነይሩ እቲ ትምህርቲ። ሕጂ ግን ናይ 95፣ 96፣ 97 ጌርና ሲ ዳርጋ 35 ዓይነት ዝተፈላለየ ትምህርቲ ተማሂሩ ዝወድአ ብኡ ጥራሕ። ሕሰቦ ካብኡ ክሳብ ሕጂ ዘሎ እዚ ኩሉ ታለንት ከመይ ምስቲ ቴክኖሎጂ ከዓ ሕሰቦ፣ ምስቲ ፋሽን ንብሎ፣ ካርቱን ንብሎ፣ ግራፊክ ንብሎ፣ GIS ዝበሃል ዘሎ እቲ ኢንፎርሜሽን ሲስተም መፅዩ ዘሎ፣ እዚ ኩሉ AI ዝበሃል ካ መፅዩ ኣሎ። ኣብ ዘሎ ከዓ መንእሰያት እዞም ናይ ማይ ነፍሒ ተመሪቖም ኮምፒውተር ሳይንስ ዝኣተዉ እሳቶም ከዓ ናይ ብሓቂ ናቶም ግደ ከዓ ኣብቲ ስነ ጥበብ ክኣትዉ ክእሉ ኣሎ። ናይ ዲክሽነሪ ዲጂታል ገይሮም ኣለዉ፣ ለታይ ዝብል ገይሮም ኣለዉ። ከምኡታት እዚ ኩሉ ምስቲ ናይ ደገ ዘሎ እቲ ናይ ፊደል ፍሪኮንሲ ዝበሃል ገይሮም ኣለዉ። ሕጂ እንታይ ክሓተካ፣ እንታይ ካብቲ ፊደላት ሲ ዓይነት እያ ብትግርኛ ዝበዝሐት ንኣብነት? ዝበዝሐት? እወ፣ ብሬፒቲሽን ማለት ብምድግጋም። ብፊደላት። ካብተን ፊደላት። ን። ንን ን። ካልእ ሕጂ እቲ በዓል እቶም ማቴማቲሽያን በዓል ዶክተር ጊዲዮን በዓል ኩሎም እቲ ፍሪኮንሲ ገይሮም ኣለዉ። ሕጂ ሲ እቲ ግራፍ ክትሪኦ ከለካ ካብቲ ሕጂ ጊዲዮን መፂኡ ከሎ ኢንተርቪው ጌርኩሞ ዲኹም? ሓንቲ ዶክተር ጊዲዮን እንታይ እዩ ገይሩ ምሽ ኣሎ፣ እቲ ዲጂታል 0 1 እዩ ምሽ፣ 0 1፣ 2 ክኸውን 3። ሕጂ ካብተን ፊደላት ሓንቲ ሲ ንኩለን ተብለን፣ ነተን 30፣ እተን ግእዝ ዝበሃል 33 እንድዩ፣ ካብኣን ሲ ሓንቲ ንኩለን ሴንትራል ትገብራ ኢሉ ጀሚሩ ኣሎ ማለት እዩ። እዚ ካልኩሌሽን እንዳገበረ ማለት እዩ። ሕጂ ሓደ ሓደ ፅቡቅ እንታሽሙ ገይሩ ኣሎ። ሕጂ ከዓ መደባት ከምኡ ንገብር ኣለና። እቲ ናይ ካልኣይ መፅናዕቲ ዝገበርዎ ካልእ ከምኡታት ሕጂ ምስቲ ቴክኖሎጂ ከዓ እቲ ባህሊ ክኸይድ ክኽእል ኣለዎ። ክተርፍ የብሉ። ክተርፍ የብሉ። ስለዚ እቶም ኣብዚ ዘለዉ መንእሰያት ናይ ብሓቂ ኣምፂኹም ኢንተርቪው ተትገብርዎም መዓት ነገራት እዮም ዝገብሩ ዘለዉ። ምስቲ ስነ ጥበብ ዝኽእል፣ ስነ ፅሑፍ ዝኽእል፣ ምስ ማሰ ዝኽእሉ ኣሎ ኣይኮነን። እሳቶም እንድሕር እቲ ዴታ ረኺቦም ከእትዎ እንተኽኢሎም ይቐልል ማለት እዩ። ስለዚ እቲ ትግርኛ ኮርፐስ ዝበሃል ኣሎ፣ 10,000 ድዩ ገለ በፂሑ ኣሎ። ሕጂ እቲ ዘሎ ብምሉእ ዲጂታይዝ እንድሕር ኮይኑ እቲ ሓዳስ ኤርትራ ገለ ካብኡ ወሲዶም እቲ ኮርፐስ ከዕብዩ ይኽእሉ እዮም። ስለዚ ንኦም ከማን ምዕዳምን ታሽ ምግባርን ፅቡቅ እዩ። ስለዚ ብኸምኡስ ከነብል ንኽእል ኢና። ሕራይ፣ ኣብ መፅሓፍ ናትካ ኸ እንታይ እያ ንፅበ? እታ ናይ ትግርኛ እታ Let's Speak ትግርኛ ትብል ኣላ። ኣብቲ ኢንዲያና ዩኒቨርሲቲ ዝሓተሞ ማለት 300 ገፅ ገለ ትኸውን። ሕጂ እሳ ኣብ ሙሉእ ኣሜሪካ ኣርባዕተ ድየን ሓሙሽተ፣ ኣርባዕተ ሓሙሽተ ዩኒቨርሲቲታት ኣለዋ ትግርኛ ዘምህሩ ቤት ትምህርቲ፣ ዘምህራ ቤት ትምህርትታት ኣለዋ። ሕጂ ከምቲ ኮሌጅ ሌቨል ኤጁኬሽን እሳ ይጥቀሙላ ማለት እዩ። እቲ ናይ ኣፍሪቃ 20፣ ኣነ ክብላ ከለኹ መበል 23 ነይራ። ስለዚ ሕጂ ወሲኾም ይኾኑ። ሕጂ እሳ ኣላ ምስቲ ሲዲ ማለት ምስቲ ድምፂ። ሕጂ ኸ ናይ ክፍሊ መጓዓዝያ ግዜ ሜዳ ዝነበረ፣ ምክንያቱ እቲ ምህዞ ፈጠራ ገለ ዝበሃል፣ ኢኖቬሽን ዝበሃል፣ ሕጂ ሓዲስ ቲየሪ መፂኡ ኣሎ። እቲ ኢኖቬሽን፣ እቲ ክሪኤቲቪቲ ማለት እቲ ተፈጥሮ ነገር ካብ ሓንጎልካ ክጅመር ኣሎ፣ ኢኖቬት ክትገብሮ ኣለካ። እቲ ምህዞ ከዓኒ እቲ ካብ ሓንጎልካ ናብ ስራሕ ክትገብሮ ከለካ እዩ። ሕጂ ግን እዚታት ኮንፊውዥን፣ ፀገም የመፅእ ስለ ዘሎ ከመይ ጌርና ኢና ክልቲኡ ሓደ ንገብሮ? ሕጂ እቲ ናይ ክፍሊ ህዝቢ ዝግበር ዝነበረ ማለት በይኖም ጥራሕ ዘይኮነ ካልእ ኩሎም ኣለዉ፣ ግን ንሳቶም እንታይ ገብሩ ነይሮም? እቲ መጓዓዝያ ዝሰርሕዎ ዝነበሩ እተን መርሴዲስ ዘበልዎን እቲ ኩሉ እዚ ኣይተፃሓፈን። ኣብዚ ምናልባሽ ክህሉ ይኽእል እዩ፣ ግን ከም እሱታት ከም ሓንቲ እንታሽሙ ጌርና ካልእ ከምኡታት እንዳገበርና፣ ሕጂ በቃ ታሪክ ምፅሓፍ ጥራሕ እዩ። በቃ ካልእ ያ፣ ምክንያቱ እዚታት ስለዚ ፅሓፍ ስለ ዘይንብል፣ ስለ ዘይንዛረብ እዩ ብኡ ገይሮም ኣታክ ዝገብሩና። ምክንያቱ ሓጓፍ ስለ ዘሎ። ስለዚ እቲ ሓጓፍ እንዳኣፀና ንዖም ምዕፃው ዘይኮነ ንዓና ንደቅና፣ ንደቂ ደቅና ክሓልፍ፣ ንወለዶ ክሓልፍ ሲ እንዳገበርካ ክትከይድ ኣለካ በሃላይ ማለት እዩ። ስለዚ ደሓን ክትርእየኒ ኢኻ። እሞ ኢሳያስ ኣዝየ የመስግነካ፣ ዕላልካ የውዳእን እዩ። ንሎሚ በዚ ክንዛዝም ኢና። ካልእ ግዜ እውን ተራኺብና ኣብ ውሱናት ኣርእስቲ ክንድህስስ ተስፋ ገብር። ስለቲ ምቕሉልን ሰፊሕን ሓበሬታኻ ብስም ተኸታተልቲ መስግነካ። የቐንየለይ። የቐንየለይ ተስፋ። ዝኸበርኩም ተኸታተልትና፣ ምስ ተመራማርን ጸሓፍን ኢሳያስ ተስፋማርያም ዘካየድናዮ ዕላል በዚ ንዛዝም። ከም ሎም ባህሎ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።